ሰላም። ኣብ ናይ ሎሚ ነጋሪት 133፣ ኤርትራ ነጻ ካብ ትወጽእ ክንደይ ለይቲ ገይራ ኣላ? ብዛዕባ ለይቲ ክንዛረብ ስለ ዝኾንና፣ 11,000 ለይቲ ገይርና ኣለና። ማልስ ኣለዎ ገለ ሸርፊ ስፒሺ። እሞ ምስኡ እተሓሒዘ ናይ ኣልፍ ለይላ ወለይላ ዝበሃል ዛንታ፣ ኣረቢያን ናይትስ ዝበሃል፣ 1001 ናይትስ ይበሃል፣ 1100 ለይቲ። ኣብኡ ድማ ዓሊባባ ክንረክብ ኢና፣ ኣላዲን ኣንድ ዘ ላምፕ ክንረክብ ኢና። ግን ንሎሚ ናይ ዓሊባባ ዛንታ ክሕዜ፣ ዓሊባባ ኣንድ ዘ 40 ቲቭስ። ብሕልፊ እቶም ምስ ደቅና ተሓቢእና ካርቱን ንርኢ ንውዕል ዝነበርና፣ እዚ ናይ ዓሊባባ ዛንታ ንፈልጦ ኢና። ብዙሓት ሰባት ከኣ እዚ ናይ ጥንቲ ዛንታ ገይሮም እንዲዮም ዝወስድዎ። ተሓቢኡ ብኻልእ ገጽ ኮይኑ መጺእና ኣሎ እምበር፣ ዓሊባባ ምስቶም 40 ጉጅሊኡ ኣሎ። ሰናይ ምክትታል። ኣብ ተስዓታት እዞም ኩነታት ናይ ገድሊ ኤርትራ ትከታተሉ ዝነበርኩም፣ ኣብ ኢትዮጵያ ብዙሓት ሰባት ከም ዝጠፍኡና ትፈልጡ ኢኹም። ካብቶም ሽዑ ዝጠፍኡ ዘካርያስ ንጉሴ ዝበሃል ውሩይ ተጋዳላይ ዝነበረ፣ ካብ ኣሜሪካ ንኽቃለስ ኢሉ ተመሊሱ ኣብ ደሴ ዝተቐትለ ኣለና ሓደ። ገረብርሃን ዘርአ ዝበሃል እውን ጽቡቕ ዕርክነት ዝነበረኒ ምስኡ፣ እዚ እውን ኣብ 97 ኣቢሉ ተጨውዩ ኣብ መገዲ ሖመራ ጠፊኡ፣ ኣበይ ከም ዘሎ ክሳብ ሕጂ ኣይፍለጥን እዩ። ኣብ ተስዓታት ከምዚ ብዙሓት ትፈልጥዎ ትኾኑ ኢኹም፣ ኣብ መንጎ ወያነን ኣብ መንጎ ህግደፍን ጽቡቕ ዝምድና እዩ ነይሩ። ኣብ ሆኒሙን እዮም ነይሮም። ሽዑ እውን እቲ ጸጥታ ናይ ኤርትራ ኣብኡ ይንቀሳቐስ እዩ ነይሩ። ገበርትን ሓደግትን እዮም ነይሮም። ድላዮም እዮም ዝገብሩ ነይሮም ኣብ ኢትዮጵያ ክሳብ 97 እቲ ምፍልላይ ክሳብ ዝመጽእ። ሓደ ግዜ ኣብ ኣዲስ ኣበባ ከለኹ ስምዓት ላንድ ሮቨራት ላዕልን ታሕትን ክብላ ርእየየን። እዚአን እኮ ናይ ኤርትራ እየን ይብሉኒ። እንታይ ገብራ ኣለኹ? ዋ፣ ሎምቅነ ደኣ ብዙሓት ሰባት እንድዮም ዝኣስሩ ዘለዉ ይብሉኒ። ገለ 40 ዝኾኑ፣ 40 ንበሎም ግዜኡ። ግን ብዙሓት እዮም እዞም ሃብታማት ዝነበሩ፣ ዝተጠርጠሩ፣ ፖለቲካ ዘይፈትዎም ዝነበሩ፣ በዓል ቀበረቾ ዝነበርዎም፣ ብዙሓት ትፈልጥዎም ኢኹም እዞም ዝተኣስሩ። ሽዑ ንኹላቶም ኣኪቦም፣ ኣብዚ ጥቓ ዮሃንስ እዩ ዝበሃል መስለኒ፣ ኣብቲ ኣብዮት ኣደባባይ ዘሎ ቤተ ክርስቲያን፣ ብድሕሪኡ ሓደ ፖሊስ ስቴሽን ነይሩ፣ ኣብኡ ተኣሲሮም ነይሮም። ኣብ ኢድ ህግደፍ ስለ ዝነበሩ ግን፣ ባዕሎም እዮም ዝኣስርዎም ነይሮም፣ ባዕሎም እዮም ንኤርትራ ዝወስድዎም ነይሮም። እዞም ሰባት እዚኣቶም ካብ ሽዑ ገሊኦም 20፣ ገሊኦም 30 ዓመት ዝገበሩ ኣበይ ከም ዘለዉ ክሳብ ሕጂ ዝፈልጥ የለን። ተሸሪቦም ጠፊኦም እዮም። እዚኦም ሰረቕቲ እዮም፣ ብብልሽውና እዮም ተታሒዞም። እዚ ስኳር ገለ ዝበሃል ታምራት ላይነ ዝተኣስረሉ ግዜታት እዩ ነይሩ። የዋህ ኣተሓሳስባ ነይሩኒ። ምናልባት ገበነኛታት እዮም ዝሕዙ ዘለዉ ገለስ ቤነፊት ኦፍ ዘ ዳውት ይህብ ነይረ። እሞ ሽዑ ዝከረንስ፣ እባ እዚኣ ደኣኒ ኣሊባባ ኣንድ ዘ 40 ቲቭስ እንድያ ኮይና ኢለ ገለ ጽሒፈ ነይረ ኣብቲ ግዜ እቲ። እሞ ከምዚ ዝበልኩም 11,000 ለይቲ እንዲና ጌርና ነጻ ካብ ንወጽእ፣ 1001 ናይት ዝብል ዛንታ ብዛዕባኡ ከዕለኩም። ኣብ ምዕራብ ኣሬብያን ናይትስ ተባሂሉ እዩ ዝፍለጥ፣ ወይ ድማ ኣልፍ ለይላ ወለይላ፣ ከምኡ እውን 1001 ናይትስ፣ 1001 ለይቲ ዝብል እዩ። እዚ ካብ ምንታይ ዝመጸ እዩ? ኣብቲ ወርቃዊ ግዜ ዝነበረ ኣብዚ መንጎ ፔርሽያን ኣብ መንጎ ዒራቕን ዘሎ ኤርያ ዓባሲድ ዳይናስቲ እዩ ዝገዝኦ ነይሩ። ኣብ ሽዑ ዝተጻሕፈ ጽሑፋት ኣሎ። እዚ ሕጂ ኮንትሮቨርሻል እዩ። ገሊኦም ካብ ናይ ህንዲ ኣለዎ፣ ፔርሽያ እዩ ተጻሒፉ፣ ኣብ ከምኡታት ብዙሕ ክርክር ኣለዎ። መብዛሕትኡ እቲ ዛንታ ግን ናይ በቕዳድ ምስቶም ኣባሲድ ዳይናስቲ ካብ በቕዳድ እዮም ዝገዝኡ ዝነበሩ፣ ምስኦም ዝተኣሳሰረ እዩ እቲ ዛንታታት። ስለዚ ከምኡ ጌርና ንውሰዶ። ብናተይ ኣረኣእያ፣ ካልእ ሰብ ናቱ ኣረኣእያ ክህልዎ ይኽእል እዩ። እቲ ዛንታ እምበኣር ከመይ ይጅምር መስለኩም? ሻህረያር ዝበሃል ሱልጣን፣ ገዛኢ፣ ንጉስ፣ ከምኡ ማለት እዩ ነይሩ ኣብቲ ቦታ። ሰይቲ ሓውስ ብድሕሪ ሰብኣያ ካልእ ለሚዳ ገለ ኢሉ ጥርጥራ ስለ ዝነበረስ ከም ትቕተል ገይርዋ። ብድሕሪኡ እምነት ኣብ ደቂ ኣንስትዮ ኣጥፊኡ። ብድሕሪኡ እንታይ ክገብር ጀሚሩ? ክብርሆ ከሎ ከይዱ ድንግል ቆልዓ ኣምጺኡ ንሓደ ለይቲ ምርዓዋ ንጽባሒቱ ይቐትላ። ሽዑ ዜሩ ዜሩ ነዛ ሻህረዛድ ትበሃል ቆልዓ ይምርዖ ኣሎ። ሻህረዛድ ከኣ ጥበበኛ እያ ነይራ። እቲ ወረ ትፈልጦ ነይራ። ሕጂ ሎሚ ለይቲ ክሓድር እየ ምስኡ፣ ጽባሕ ከኣ ቀትለኒ እዩ ስለ ዝበለት ለይቲ ዛንታ ጀሚራትሉ። ሕጂ ዛንታ ጀሚራ፣ ከምዚ እተኾነ፣ ከምዚ እተኾነ፣ ናይ ጅኒ፣ ናይ ገለ መለ ዓይነት ብዓይነት ዛንታታት እያ ትነግሮ። ሽዑ ኣብ መሳጢ ዝኾነ ግዜ ክትበጽሕ ኮላ፣ ሃህ ኢሉ ክንዳ ተጸበየ ከሎ፣ ኣብኣ ተቋርጾ፣ ትኽስ ይብል፣ ጽባሕ ክንቅጽላ ትብሎ። ሓደ ለይቲ ገዚኣ ኣላ ማለት እዩ። ንጽባሒቱ ከኣኒ እታ ዛንታ ትቕጽላ። ትጅምር ከምኣ ጌራ ከኣኒ ኣብዛ ክሊፍ ሃንገር ምስ ኣብጽሐቶ፣ በቃ ክብል ክጅምር ከሎ፣ ክደክም ክትሪኦ ኮላ፣ ተቋርጻ እታ ዛንታ። ከምዚ እንዳገበረት ጽውጽዋይ፣ ጽውጽዋይ፣ ጽውጽዋይ እንዳነገረቶ 1001 ለይቲ ክትገዝእ ክኢላ። ድሕሪኡ ብዙሕ ዛንታታት ዘሎ፣ ተመርዒዋ፣ ነጻ ኣውጺእዋ፣ ገለ ዝበሃል ኣሎ፣ ተቐይሩ፣ ከምኡታት ዝብል ዘረባታት ኣሎ። ግን ኤኒወይ፣ 1001 ዛንታ ነጊራቶም። ዝተኣሳሰረ ከም ሰንሰለት እዩ፣ ግን ነፍሱ ዝኸኣለ ዛንታታት እያ ትነግሮ ነይራ። ሕጂ እዚ 1001 ዛንታታት መብዛሕትኩም ትፈልጥዎ ኢኹም። ዓሊባባ ሓደ ካብኡ እዩ። ሲንዲባድ ሴይለር ካብኡ እዩ። መብዛሕትኡ እዚ ጽውጽዋያት ዲዝኒላንድ ከም ካርቱን ገይሮም ኣውጺኦሞ እዮም። ብኡ ኢና ከኣኒ ምሉእ ዓለም ዝፈልጦ እዚ ዛንታታት እዚ ዝያዳ ከም ዝውረ ገይሮሞ እዮም። እሞ እዚ ጽሑፍ እዚ ብብዙሓት ሰባት እዩ ተተርጊሙ፣ ግን ካብቶም ውሩያት ሓደ ዝተርጎሞ ሰር ሪቻርድ በርተን ዝበሃል እንግሊዛዊ እዩ። ገያሻይ፣ ኣድቨንቸረር፣ ዲስካቨረር፣ ሰላይ ነይሩ፣ ናይ መንግስቲ እንግሊዝ ወታደር ነይሩ፣ ኣብ ኢንድያ እዩ ዝቕመጥ ነይሩ። እሞ ሰብኣይ እዚ ብጣዕሚ ውሩይ እዩ፣ ቋንቋታት ፖሊግሎት እዩ፣ ካብ 29 30 ቋንቋ እዩ ዝዛረብ ነይሩ እዮም ዝብልዎ። ወዮ እኳ ደኣ እቲ ናይ ሰብ ቋንቋታት ሓሊፍዎ፣ 30 ድዮም ገለ ዝኾኑ ኣህባይ ኣኪቡስ ቋንቋኦም ክመሃር ኢሉስ ሙሉእ መዓልቲ ምስኣቶም ውዕል ነይሩ። ድሕሪኡ 60 ቃላት ናይ ኣህባይ ተማሂረ ኣለኹ ይብል ነይሩ፣ ግን መን ከረጋግጸን? ኤኒወይ፣ ከም ዛንታ ይውረ እዩ እዚ። ኣብ ሃረር መጺኡ፣ ሃረር ተኣሲሩ ነይሩ። ድሕሪኡ ከኣ ምስ በዓል ስፔክ ገለመለ ተራኺቡ፣ እዚ ዲስካቨረር ዝነበረ፣ ንቪክቶርያ ከይዶም፣ እቲ ምንጪ ናይ ናይል ሪቨር ክረኽቡ ያኢ ከይዱ ነይሩ። ኣብ ዘይኣተዎ የብሉን፣ ብጣዕሚ ውሩይ እዩ ነይሩ። ድሓር ዓዲ እንግሊዝ ምስ ተመልሰ፣ ሰር ዝበሃል ታይትል ረኺቡ። ሕጂ እቲ መጽሓፍ መጀመርያ ምስ ጸሓፎ፣ ኣብቲ ግዜ ናይ ቪክቶርያ ዓዲ እንግሊዝ ዝነበረ ብጣዕሚ ዓቃቢ ሕብረተሰብ እዩ ነይሩ። ልክዕ ከም ፖርኖግራፊ እዩ ተራእዩ እቲ ዛንታ ናይ ኣልፍ ለይላ ወለይላ። እንዳጻረዩ፣ ገለ እንዳለገሶ እዩ ከይዱ። ንሱ ግን ኩሉ እቲ ባህልታት ዝነበረ ሓንቲ ከይሓብኦ ወጽኦ ስለ ዝነበረ፣ ኣብ ፓብሊክ ከይዕደል ወይ ከይዝርጋሕ ተኸልኪሉ፣ ብፕራይቬት ሳብስክሪፕሽን ኣብ ፍሉጣት ሰባት ጥራሕ እዩ ዝሽየጥ ዝነበረ። እንታይ ረኺበ መስለኩም? ኣብ ሳን ሆዘ ዩኒቨርሲቲ ቅድሚ 15 ዓመት ገለ ገብር፣ እታ ኦሪጂናል ናይ ሪቻርድ ባርተን ኣብኡ ረኺበ ኣንቢበያ እየ ሽዑ። እዚ ሽሕን ሓደን ጽውጽዋይ ዝብለኩም ዘለኹ፣ ከምዚ ቀደም ኣብ ኣስመራ ሓደ ወዲ ዓድዋ ዝበሃል ነይሩ። ዝኾነ ሰብ ገለ ጆክ ወይ ገለ ክነግር እንድሕር፣ እዚ ወዲ ዓድዋ እንታይ ኢልኩም መስለካ ይብል። ሕጂ ኩሉ ሰብ ኣፉ ከፊቱ ይሰምዖ፣ ወዲ ዓድዋ ውሩይ ስለ ዝነበረ። ኣቡነ ዋስ ከም ዝበሎ ይብል። እዚ ጥበብ እዚ ኣቃልቦ ናይ ሰማዕቲ ክትረክብ እንድሕር ደሊኻ፣ ኣቡነ ዋስ ከም ዝበለ፣ እከለ ከም ዝበለ፣ እከለ ከም ዝበለ እንዳበልካ ተኣማንነት ከም ዘለዎ ጌርካ ተቕርቦ፣ ሽዑ እታ ዘላትካ ትዛረብ። እሞ ኣብዚ ኣልፍ ለይላ ወለይላ እውን ብዙሕ ኣሎ። ሕጂ ካብ ኣልፍ ለይላ ወለይላ ወጺኡ እንዳተባህለ ጽሑፋት ኣሎ። እዚ ናይ ኣረቢያን ናይትስ፣ 1001 ናይትስ ዝብል ጽውጽዋያት ንብዙሕ ሰባት እዩ መሲጡ። ብዙሓት ጸሓፍትን ገጠምትን ከኣ ጽሒፎም እዮም። ክሳብ ናቱ ኣሰር ትረኽብዎ ኢኹም። ኣብ በዓል ኢንዲያና ጆንስ፣ The Thief of Baghdad፣ ክሳብ እዚ ሃሪ ፖተር፣ ኩሉ እዚ ናይ ጅኒ፣ ናይ ገለ፣ ናይ ገለ ዘሎ ኣብኡ እዩ ዝያዳ ዝጎልሐ። ከም ባህሊ ጅኒ ዝበሃል ቃል ሕጂ ንገዛእ ርእሱ ግኒ ኢና ንብሎ ንሕና። ኣብቲ እንግሊዝኛ ኣትዩ እዩ። ጅኒ እንታይ እንተልካዮስ ማንም ሰብ እንታይ ምዃኑ ነግረካ እዩ። እሳ ከኣ ካብ ኣላዲን ኣንድ ዘ ላምፕ ትብል ካብኡ እያ እታ ቀንዲ ናቱ። ግን እቲ ዛንታታት ኩሉ ከምኡታት እዩ። ጅኒ መጸ፣ ገለ መጸ፣ ከምኡታት እዩ እቲ ዛንታ። ጽውጽዋይ ግን መሳጢ እዩ። እቲ ሶሳይቲ ከመይ ይሓስብ ነይሩ፣ እንታይ ዓይነት ናብራ ይነብር ነይሩ፣ እቲ ናይ ፈጠራ ክእለቱ እንታይ ነይሩ፣ እቲ ናይ ሊትሬቸር ክእለቱ እንታይ ነይሩ፣ እቲ ናይ ቋንቋ ኣወዳድቓን ናይ ስቶሪ ቴሊንግ ብዙሕ ነገራት ክትመሃረሉ ትኽእል ኢኻ። ሪቻርድ በርተን ብጣዕሚ ኤክሰንትሪክ ሰብ እዩ ነይሩ። ካብቲ ዝተርጎሞ መጻሕፍቲ ካልእ ከኣ ካማ ሱትራ ዝበሃል ኣብቲ ያታ ናይ ህንዲ ዘሎ መጽሓፍ ኣሎ። ፖርኖግራፊ እዩ። ግን ከም ያታ ገይሮም ክሳብ ኣብቲ ቤት መቕደሶም ዝጥቀምሉ ናይ ሜሬጅ ኮንሳልታንትስ ከም ገለ ከምኡታት ይጥቀምሉ እዮም ከም ባህሊ። ሕጂ እስኪ ክትፈልጥዎ እንተደሊኹም ካማ ሱትራ ኢልኩም ድለይዎ። ግን ኣቆልዑት እልይ ኣብልዎም። በዚ ይእከለና። ሕጂ ኣብ ዓሊባባ ንኺድ። ዓሊባባ and the 40 Thieves፣ እዚ ኣብ ካርቱን ናይ ዲዝኒ እውን ክትረኽብዎ ትኽእሉ ኢኹም። ዘይፈልጦ ዛንታ ዘሎ ኣይመስለንን። ሕጂ እኳ ዝያዳ ዝተወረየ ብዚ ጃክ ማ ዝበሃል ኦፕን ሲሴም ካብ ዝብል እቲ ዌብሳይት ናቱ ዓሊባባ እዩ ዝበሃል። ማልታይ ሚልዮነር ዝኾነ ሰብኣይ ኣሎ። ኣብዚ ናይ ኢንተርኔት ኮመርስ እዩ ዝሰርሕ፣ ብጣዕሚ ዓቢ ካምፓኒ እዩ ዘለዎ። ከምኡ እውን ዋና ቲክቶክ ይመስለኒ። እዚ ናይ ዓሊባባ ጽውጽዋይ እምበኣር ሻህረዛድ ንሻህረያር ትነግሮ ዝነበረት ዛንታ እዩ። ክልተ ኣሕዋት ነይሮም፣ ዓሊባባን ቃስምን ዝበሃል። ቃስም ብጣዕሚ ሃብታም እዩ። ዓሊባባ ግን ድኻ እዩ ነይሩ። ዕንጨይቲ ፈሊጹ ካብ በረኻ ንዑ ሸጢ ዝናበር ነይሩ። ብጣዕሚ ድኻ ሰብ እዩ ነይሩ። ሓደ ግዜ ዕንጨይቲ እንዳቆረጸ ከሎ ኣብቲ በረኻ በፍራስ ሰብ ክመጹ ርእዩ። ተሓቢኡ ካብ ማዕዶ ኮይኑ ይጥምቶም። እቲ ሓላፊኦም ወሪዱ ኣብ ጥቓ ጎቦ ደው ኢሉ፣ "ኦፕን ሲሰም" ወይ "ኣፍታሕ ያ ስምስም" ኢሉ። ሕጂ እቲ መንደቕ ተኸፊቱ። ኣትዮም ዓጽዮሞ ብድሕሪኦም። ድሕሪ ቁሩብ ግዜ ከኣ ዝነበሮም ኣራጊፎም ወጺኦም። "ሻት ሲሰም" ወይ "ተዓጾ ሲሰም"፣ እታ ፓስዎርድ እያ ንሳ። ከምኣ ምስ በልዎ ተዓጽዩ እቲ በዓቲ። ኣብ ኣፍራሶም ደይቦም ከይዶም። ምስ ከዱ ንሳቶም ዓሊባባ ኣብታ በዓቲ መጺኡ "ኦፕን ሲሰም" ይብል ኣሎ። እቲ ደናጉላ ተኣልዩሉ ተኸፊቱ ውሽጢ ኣቱ ኣሎ። መዓት ወርቅን መዓት ንብረትን መዓት ሓሪርን መዓት ገለመለን፣ እዚ ኩሉ ዘዝዘመትዎ እዮም ዝሓብእዎ ነይሮም። ንዕኡ ረኺቡ፣ "ወይለ፣ እዚ ኩሉ ከሎ ደኣ እንታይ ዕንጨይቲ ኣፈላለጸኒ?" ኢሉ ኣድጉ ጽዒኑ ንገዝኡ ከይዱ። ንሰበይቱ ኣጠንቂቕዋ፣ "ከይትነግሪ" ኢልዋ። ሰበይቱ ከኣ ክንደይ ምዃኑ እቲ ገንዘብ ክትፈልጥ ስለ ዝደለየት ሚዛን ደልያ። ሚዛን ሕጂ እቲ ሓዉ ነጋዳይ ስለ ዝነበረ ሚዛን ኣለዎ። ከይዳ ካብኡ እታ ተለቂሓ ሚዛን ትመጽእ ኣላ፣ ክትምዝን ክንደይ ከም ዘለዎም እቲ ወርቂ ገለመለ። ሕጂ እቲኣ ከኣኒ ስለ ዝተጠራጠረት ግሉ ጌራትሉ ኣብቲ ስኬል፣ ኣብቲ መምዘኒ ገለ ትርፍራፍ ረኺባ ንሰብኣያ ንቃስም ኣርእያቶ። ርኢኻ ሓውኻ ወርቂ ኣለዎ። ሽዕኡ ቃስም መጺኡ ንሓዉ ብለሎ፣ ካበይ ኣምጺእካዮ እዚ ወርቂ? ንምንታይ ኢኻ ካባይ ትሓብእ? ገለ ኢልዎ። ዓሊባባ ከኣ ንኻልእ ኣይትንገር እምበር ከምዝን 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 ረኺበ ይብሎ ኣሎ። እቲ ቃስም ከኣኒ ሰሲዑ ንበይኑ ከይዱ ኦፕን ሲሰም እብላ ኣሎ። ተኸፊታትሉ ኣትዩ ተዓጽያ። ደሓር ዘድልዮ ኣልጊሱ ክወጽእ ክደሊ ከሎ እታ ፓስወርድ ረሲዕዋ፣ ከመይ ገይሩ ክፈታ? ተሓኒቡ ኮፍ ኢሉ። ሰረቕቲ ምስ መጹ ኦፕን ሲሰም ኢሎም ኣትዉ ኣለዎ። ወዮ ሰብኣይ ኣብኣ ረኺቦሞ። ቁርጽርጽ ኣቢሎም ካልእ ሰብ እንተለዎ መጺኡ ምእንቲ ኣብነት ክኾኖ ኢሎም ቆራሪጾም ቀቲሎም ኣብኡ ገዲፎሞ። ደሓር ሰይቲ ቃስም መጺኣ ንዓሊባባ ትብሎ ኣላ፣ ሓውኻ ነዊሕ ገይሩ ካብ ዝጠፍእ ከምዝን ከምዝን ኢሉ ምስ ከደ ኢላ ትነግሮ ኣላ። ንሱ ከኣ ተጠራጢሩ፣ ምኽንያቱ ናይታ በዓቲ ነጊረዮ ስለ ዝነበርኩ ክሳብኡ እዩ ከይዱ ዝኸውን ኢሉ ኣብታ በዓቲ ከይዱ ኦፕን ሲሰም ኢሉ እንተኣተወ ኣብኡ ረኺብዎ ሓዉ። ሬስኡ ኣልዒሉ ከይዱ። ካልእ ዛንታታት ኣለዎ ሰፊዮሞ ገለመለ በሃል። ኤኒወይ ቀቢሮሞ። እቶም ሰረቕቲ ከኣ እንተመጹ እቲ ሬሳ ኣብኡ ይጸንሖምን ወይለይ ካልእ ሰብ ኣሎ እሞ ዝመጽእ ማለት ኢሎም ኣብቲ ከተማ ከይዶም ክፍትሹ ክፍትሹ ጀሚሮም። ሽዑ ብጠርጠራ እቲ ሬሳ ዝሰፈየ ሰብ ዶ ዝገነዘ ሰብ ገለ ንዕኡ ረኺቦም ሓቢሩሎም እታ ገዛ። ምልክት ገይሩላ ነታ ገዛ ምእንቲ ብለይቲ ተመሊሶም ንዓሊባባ ክረኽብዎ። ከምዚ ምልክት ክገብር ከሎ ግን መን ትርእዮ ኣላ? ሙርጃና ትበሃል ሓንቲ ሰራሕተኛ ናይ ዓሊባባ ነይራ። ንሳ ሪኣቶ። ሙርጃና ከኣኒ ብጣዕሚ በላሕ ሰብ እያ ነይራ። ከይዳ ነቲ ገዛውቲ ኩሉ ሓደ ዓይነት ምልክት ገይራትሉ። ሕጂ እቶም ሰረቕቲ ለይቲ መጺኦም ነዚ ዓሊባባ ደልዮም፣ እቲ ገዛውቲ ሓደ ኩሉ ምልክታት ዘለዎ ኮይኑ ጠፊእዎም ክረኽብዎ ኣይከኣሉን። ዓሊባባ ከኣኒ ድሒኑ ንሽዕኡ። ደሓር ዜሩ ዜሩ ግን ንዓሊባባ ክፈልጥዎ ክኢሎም፣ ተሓቢኦም ኣትዮም ክቐትልዎ ስለ ዘለዎም፣ ጽውጽዋይ ስለ ዝኾነ ከኣኒ ይምጠጥ እንድዩ። ኣብ 19 በቕሊ፣ 19 ከምዚ ግርባታት ዓይነት ወላ ዕትሮ ንበሎ፣ ከምኡታት ገይሩ መጺኡ። ሕጂ ንዓሊባባ ብለሎ፣ ጋሻ እየ፣ ነጋዳ እየ፣ ኣብዚ ኣፍ ደገኻ ወላ ኣብዚ ካንቸሎኻ ክድቅስ ኢልዎ፣ ሕራይ ኢልዎ። እሱ ከኣ ሙርጃና ትርእዮ ኣላ። ነጋዳይ ዘይቲ እየ፣ ዘይቲ እዩ መሊኡ ዘሎ ዝቑሑት ዝበሎም፣ እሱ ከይዳ እንተርእየት፣ ዘይቲ የብሉ፣ ገለ የብሉ፣ ሓንቲ ጥራሕ ዘይቲ ዘለዋ፣ እቶም ካልኦት ግን ሰባት፣ እቶም ሰረቕቲ ብኡ ከም ዘለዉ ፈሊጣ ሙርጃና። ሽዑ ነቲ ዘይቲ ወሲዳ ኣፍሊሓቶ፣ ንኩሎም እቶም ኣብኣ ዘለዉ ጥጥቕ ኣቢላቶም ኣብታ ዘለዋ እንከለዉ ተጠጢቖም። ዓሊባባ ከኣ ጋሻ ረኺበ ኢሉ ውሽጢ ገዛ ኣእትይዎ የስተናግዶ ነይሩ። ሙርጃና ካራ ሓቢኣ ኣትያ ክትስዕስዓሎም ገለ ጀሚራ፣ ዳሕራይ ኣብታ ጥቕኡ ምስ በጽሐት ነዚ ሃብታም ጋሻ እየ ዝበለ ንዑ በታ ካራ ገይራ ቀቲላቶ። ዓሊባባ ብላ ኣሎ ከኣ ጋሻ ገይረ ክቐትል ገለ ምስ በላስ፣ ኖ፣ እዚ ጋሻኻ ኣይኮነን፣ ንዓ ዝገበሮ ርእየ ኢላ ካራ ሓቢኡ ከም ዝነበረ ኣርእያቶ፣ ክቐትለካ እዩ መጺኡ። ንዓ ከርእየካ እቶም ካልኦት ብጾቱ ኢላ ነቶም ብጾቱ ኣርእያቶ። ዓሊባባ ንሙርጃና ብጣዕሚ ተሓጒሱላ፣ ኣብ ወዱ ኣመርዒዋ፣ እቲ ንብረት ኩሉ ከም ዝወርስዎ ገይሩ ብጽቡቕ ይነብሩ ነይሮም ይበሃል። እሞ እዚኣ ተረሲዕኩም፣ ሞት ትረስዕኩም ከም ዝበሃል፣ እዚኣቶም ከኣኒ ንዘለኣለም ብጽቡቕ ክነብሩ ክኢሎም። እዚ እቲ ግዜ ወርቂ፣ ግዜ ድኽነት ኣብ ዝነበረሉ ግዜ ኩሉ እቲ ዛንታታት ብዛዕባ እዚ እዩ ነይሩ። ሕጂ ግን ኣብዚ ዝሓለፈ 40 50 ዓመት በንዚና ካብ ዝመጽእ ወርቂ ዝዛረብ የለን ኣብቲ ቦታ። ኩሎም ብበንዚና እዮም ዝዛረቡ። ምኽንያቱ በንዚና እንተለካ ድላይካ ትገዝእ ትኽእል። ሃብቲ በሽበሽ ኮይና ሕጂ። መሲልካ እንታይ ኣምጻእካ እዮም ዝብሉኒ ኩሉ ግዜ። ምስላ ክገብር ከለኹስ ባዕሎም ክንዲ ክሪኤቲቭ ኮይኖም ስለምንታይ እዩ ዝብል ዘሎ ገለ ኢሎም ባዕሎም ክንዲ ዝፍትሹ ከከም ናቶም ክንዲ ዝፈትሕዎ፣ እሞ እንታይ ኢኻ ትብል ዘለኻ? እታ ቀንዲ መልእኽቲ እንታይ እያ? ገለ መለ ይብሉ። ብዜና ጥራሕ ስለ ዝተዓበስናስ ካብቲ ዜና ወጻኢ ዘረባ ዘሎ ኣይመስሎን እዩ እቲ ሰብ። ምዕባሌና ብዜና እዩ፣ ፖለቲካና ብዜና እዩ፣ ኩሉ ብዜና ኮይኑ እዩ ዝስምዖ። ስለዚ ወላ ኢኮኖሚና ብኡ እዩ ዝመዓራረ፣ ባህልና ብኡ እዩ ዝመዓራረ። ዜና ሓበሬታ እዩ፣ ይሕግዘካ ንኻልእ ነገራት እምበር ብዜና ክትነብር ኣይትኽእልን ኢኻ። ወታደር ምናልባት ብዜና ጥራሕ ይነብር፣ መጽኡና ገለ እንዳበለ ፈሊጡ ክጸንሕ ይኽእል። እቲ ካልእ ግን ኣብዚ ንገብሮ ዘለና ነገርሲ ክሳብ ክንድዚ ኣይኮነን ዜና። ምኽንያቱ ድሕሪ እቲ ዜና ካልእ ዛንታታት ስለ ዘሎ ኣብኡ ኢና ከነድህብ ዘለና እንዳበልኩ እየ። ደሓን እሱታት ይጽንሓልና እሞ እዛ ስእሊ እዚኣ ርእይዋ። 45 ሚልዮን ድያ 46 ሚልዮን ተሸጣ። ናይ ሎሚ 20 ዓመት እዩ። ሕጂ ክንደይ ከም ዘላ ኣይፈልጥን። ስለምንታይ? እዚኣስ ሓደ ብሳልሳይ ክፍሊ ዝመሃር ቆልዓ ሕንጥጥ ሕንጥጥ ኣቢሉ ዝስእላ ከምኡ እያ ትመስለካ። ሳንፍላወር እያ ትበሃል እታ ስእሊ። 10 ቅርሺ ኢሎምኻ ኣይትገዝኣን። ምኽንያቱ የብልናን ከምኡታት ናይ ስእሊ፣ ናይ ከምኡታት መቐረት የብልናን። ሕጂ እዩ ዝጥረ ዘሎ። እታ ስእሊ ግን 45 ሚልዮን ተስታህል ድያ ወይ ክንድኡ ድዩ ዋጋኣ? ኣይኮነን። ግን ከምኡ ተተሚና። ኣብነት ክበኩም። እዚኣ ወረቐት እንድያ። ከመይ ገይራ እዛ ወረቐት 20 ቅርሺ ኮይና? ዝኾነ ወረቐት 20 ቅርሺ ኣይኮነን። ምናልባት ወረቐት ካብዚ መጽሓፍ ቅድድ ኣቢለ እንተምጻእኩዎስ 20 ቅርሺ ኣይኮነን። እዚኣ ግን 20 ቅርሺ እያ። ስለምንታይ 20 ቅርሺ ኮይና? ከምዚ ቼክ 1000 ዶላር ጽሒፉ ሓደ ሰብ ቼክ እንድሕር ሂቡካ፣ እታ ቼክ ኣይኮነትን እታ ዋጋ። እቲ ሒዛቶ ዘላ ገንዘብ ንሱ እቲ ዋጋ ወይ እቲ ተመን ናታ ወይ እቲ ቫልዩ ናታ ክብረታ ኣብቲ ተጻሒፉ ዘሎ እምበር ንሳ እታ ወረቐት ኣይኮነትን። ስለዚ እዚኣ ከኣ እታ 20 ተጻሒፋታ ስለ ዘላ ዝኾነ ሰብ ተቐቢሉ ከም 20 ገይሩ ክጥቀመላ ስለ ዝኽእል ይቕበለካ ደኣ እምበር ነታ ወረቐት ኣይኮነን ዝገዝእ ዘሎ። እንታይ ደኣ እቲ ክብረት ኣብኣ ዘሎ እዩ ዝገዝእ ዘሎ። ሕጂ ከኣኒ እዛ 45 ሚልዮን ትብል ዘላ እቲ ክብረት ከም ገንዘብ ጌርኩም ቁጸርዋ። 45 ዶላር ዘለዋ መቐመጢ ናይ ገንዘብ፣ ምኽንያቱ ኦሪጂናል ስለ ዝኾነት ካልኣይ ግዜ ክትትካእ ኣይትኽእልን እያ። እምበር ሞናሊሳ ገለመለ ብሎ፣ ሞናሊሳ ጽቡቕ ቆልዓ የላን። ኣብ ኤርትራውያን ከማን ንረክብ ብዙሓት ኣላ ጽቡቓት ካብ ሞናሊሳ ንላዕሊ። ግን ንዓ ስኢልካስ እዚኣ ኣብ ሙዝየም ደው ኣብላ ዋላ ብሚልዮን ግዝኣያ እንተልካስ ዝገዝኣልካ ሰብ ኣይትረክብን ኢኻ። ምኽንያቱ እዛ ዝሰኣልካያ እስኻ ካልእ ሰብ ከኣ ጽባሕ ክስእላ ክእል፣ ድሕሪ ጽባሕ ክስእላ ክእል። ሊትሬቸር ጽቡቕ እዩ፣ ከምዚ ዳየሪ መዓልቲ መዓልቲ እንታይ ረኺብካ ወይ እንታይ እዩ ኣተሓሳስባኻ ዘሎ፣ እንታይ ተዓዚብካ፣ እንታይ ክትመክር ትደሊ፣ እንታይ ከተርኢ ትደሊ፣ እንታይ ክትገልጽ ትደሊ፣ እዚ ኩሉ ብሊትሬቸር ክኸውን ከሎ ቀሊል እዩ ዝኸውን። እሞ ሻህረዛድ 1001 መዓልቲ ብሓንቲ ዛንታ ገይራ ሓደ መዓልቲ ትገዝእ ነይራ። ንሕና 11,000 መዓልቲ ጌርና ኣለና። ኣብዚ 11,000 መዓልቲ ክንደይ ዛንታ ኣጥሪና፣ ክንደይ ሰኒድና፣ ክንደይ ጸገማት ኣሎ ክንመሃረሉ ዝኸኣልና፣ ብድራማ ኮይኑ፣ ብሙዚቃ ኮይኑ ዝቐረበልናስ ክንደይ እዩ? ምስቲ 11,000 ለይቲ ብስቓይን ብቓንዛን ዘሕለፍናዮ እንታይ ኣፍሪና? እዚ ቃንዛና፣ እኮ ተዋሪድና፣ እዚ ሻዕብያ ዝገብረና ዘሎ፣ ህግደፍ ከምዚ ገይሮም፣ ገለመለ እንዳበልና ነንጸርጽር ኢና። ግን ኣርቲስቲክ ኤክስፕሬሽን ናቱ ብጣዕሚ ውሑድ እዩ። እቲ ብዛዕባኡ ዝወጽእ ደርፊ ብጣዕሚ ውሑድ እዩ። ገሊኡ ኸኣ እንተዘይወጽእ ምሓሸ። ምኽንያቱ ብዛዕባ ስቓይ እንዳዛረብካ ጓይላ ኮይኑ፣ ደሓን ብዛዕባኡ ካልእ ግዜ ክዛረብ እየ። ንሓልፎ ዘለና ነገር ብሊትሬቸር ጌርና ኣየማዕበልናዮን። ከማና ሃብታም ተመክሮ ዘለዎ የለን። ሊትሬቸር ክንገብር እንድሕር ደሊና መዓት ተመክሮታት እዩ ዘለና፣ መዓት ጸገማት እዩ ዘለና። ነፍሲ ወከፍ ኤርትራዊ ዝኸይድ ዘሎ 11,000 ጽውጽዋይ ክነግር ይኽእል እዩ። ጽውጽዋይ ጥራሕ ዘይኮነስ ከም ናይ ዓይኒ ምስክር ኮይኑ ክጽሕፎ ዝኽእል ነገር ኣለዎ። ኣርቲስትስ ኣለዉ ብዙሕ ነዚ ነገራት እዚ ክገልጽዎ ዝኽእሉ። ሓደ ዓርከይ ኣሎ፣ ንዓ ኣውጽኣዮ እንዳበልኩ ልሙነ እየ ዘለኹ ምእንቲ ከካፍለኩም፣ ግን ጽባሕ ድሕሪ ጽባሕ ብለኒ ኣሎ እምበር ንሱ ሕጂ ይስንድ እዩ። እዚ ሚካኤል ኣዶናይ ዝገበሮ ናይ ላምፓዱሳ ንኣብነት እዚ ስነዳ እዩ። ታሪኽና ክስንድ ዝኽእል ኣርት ክህልወና ኣለዎ። እዚ ንምባል እየ እዚ ኩሉ እንታይ ኣምጺእካ ትብሉኒ ዘለኹም፣ ጸሓፉ እብለኩም ኣለኹም። ትያትር ግበሩ፣ ሙዚቃ ግበሩ፣ ነቲ ጸገማት ንዕኡ ዘቃልሕ፣ ንዕኡ ዘንጸባርቕ ክስቆረና ምእንቲ። እዚ ዓቢ ባይታ መቃለሲ እዩ። ሃብታም ቦታ እዩ ከኣኒ። ግን ምስ ኣፍረና ኸ ንምንታይ እዩ? ከምዚ ዝብለኩም ዘለኹ፣ እቲ ቃንዛናን እቲ ስቓይናን እቲ 11,000 ዘሕለፍናዮ ንዕኡ ክንስንዶን ብትያትርን ብድራማን ብሙዚቃን ብስእልን ብኻልእ መልክዓቱ ጌርና ክነቕርቦ ከለና፣ ሓንጎልና ክስፍሕ ምእንቲ፣ ኣተሓሳስባና ክስፍሕ ምእንቲ፣ ክሪየቲቪቲ ናይ ፈጠራ ዓቕሚ ክበና፣ እቲ ሽግራትና ዘሎ ከኣኒ ብኡ ተደሪኽና፣ እዚኣስ ከምዛ ናትና ትመስል፣ ከምዚኣ መፍትሒ ዶ ትህልዋ? ሊትረቸር፣ ኣርትስ፣ እዚ ኩሉ ግዜ ፍልጠት እዩ። ፍልጠት ጥራሕ ዘይኮነስ፣ ከምዚ ዝመረተ ዘሎ ሓንጎልና ዘይቲ ነእትወሉ ዘለና ማለት እዩ። ሸረር ኢሉ ይኸይድ፣ ብዙሕ ከፍሪ ይኽእል። እሞ ከምኡ ስለ ዝኾነስ ኣብኡታት ንገደስ ንምባል እየ። ስቕ ኢለ ኣይኮንኩን። እንታይ ደኣኒ ሓንጎልና ክስፍሕ እዩ ኢለ ስለ ዝኣምን፣ ኣተሓሳስባና ክስፍሕ ይኽእል ኢለ ስለ ዝሓስብ፣ ናይ ፈጠራ ዓቕምታትና ኣትሊስት ኪሪዮሲቲ ክበና ይኽእል እዩ። ሰብ ኢና፣ ክንምዕብል ኣለና ኩሉ ግዜ። ካብ ካልእ ተመክሮታት ክንመሃር ኣለና። ሊትረቸር ፍተዉ፣ ንባብ ፍተዉ፣ ኪሪየስ ኩኑ። እሱ እዩ ከኣኒ ንኹላትና ብሓባር ከዕብየና ዝኽእል እንዳበልኩ እዩ እምበር፣ ናይ ኩሉ ነገር ዓቕሚ ሃልዩኒ ኣይኮነን። እታ ዘላትኒ ኣይበቃን እየ ኢለኩም እንድየ፣ ኣይበቃን እየ። እታ ዘላትኒ ዝረኤኽዋ ነገር እዚኣ ትጠቅም እያ ዝበልክዋ ከካፍለኩም እየ። እሞ ክሳብ ሽዑስ ብጎነጽ ብሓይሊ ጥራሕ ዘይኮነስ ብጥበብ እውን ክንቃለስ ክንክእል ስለ ዘለና ናይ ሓንጎል ዕቤት የድልየና ኣሎ። ሓንጎልና ከነዕቢ ንጽዓር። ንነፍስና ዓቢና እቲ መፍትሕታት ንደልዮ ከኣ ብቐረባ ክንረኽቦ ምእንቲ፣ ህዝብና ከነዕቢ፣ ባህልና ከነዕቢ፣ ነፍስና ከነዕቢ፣ ሃገርና ከነዕቢ። ተማሒርኩም ኣለኹም።